بسنكي إرجانن كال مخنياتاتن تبلاشيو نمنقصقاس تشكركرتن أجارن أتصقم خوينو زنحي صرقياتات كتما أسمرا كتصقن نبرتي كزخاخرو مصنحهم زفلاتيو نزت صرقياتات زي بزملكت مصنعتي كايد صنحه ممحدار زوا ماكل دما صقاتاتو اواديدو ناي مصقان سقمتي كواسد جميرلوم وكيل إرينا أب زوبا ماكل أب سرات ولده صبصبالوا تبلاشيون تشكركرتي أتصقم خوينو زلو صرقياتات كتما أسمرا نمصقان استجمر سراح بسفيو كتكبر تقلقل تصويعهم استتصقنا غدناتات ماركاتو ዝተዓዘቡ ተገልገልቲ ንኤሪና ብዝሃብዎ ሪኢቶ ኣብ ከተማ ኣስመራ ንምንቅስቓስ ተሽከርከርትን ኣጋርን ዘጸግም ጽርግያታት ክጽገን ተደጋጋሚ መዘኻኸሪ ክቐርብ ምጽንሖ ብምዝካር መምሕዳር ዝዋ ማእከል ንጥራዕናት ህዝቢ ተቐቢሉ ክዕርዮ ምጅማሩ ብምምስጋን ነቲ ካልእ ከባቢታት እውን ቆላሕታ ክወሃቦ ተላብዮም መራሕቲ መካይን ኣቶ ኪዳነ ወልደ ሩፋኤልን ኣቶ ዓብዱል ዓዚዝ ያሲንን ከባቢ ማርካቶ ኣዝዩ ተበላሽዩ ጠንቂ ሓደጋውን ይኸውን ከም ዝነበረ ምጽጋኑ ድማ ዓብ ፍታሕ ከም ዝኾነ ብምጥቃስ እቲ ተጀሚሩ ዘሎ ስራሕ በብደረጃኡን ቀዳምነታቱን ክቕጽል ዘለዎም ተስፋ ገሊጾም በዚ 10 ግዜ ንሕና ብዙሕ ግዜ ናብዚ አይና ንመላለስ በዚ ክንመላለስ ኮለና ንማካይና ኣዝዩ ሓሳይ ነይሩ ሕጂ ግን በዚ ተዓራሪ ዘሎ ማኪናና ነው ተዓራሪና ኣብ ንጡፍ ስራሕ ንሰርሕ ንብል ተስፋለኒ እዚ ዝግበር ዘሎሲ ናይ ሓቂ ጽቡቕ እንታሽሙዩ ከምቲ ናይ ቅድም ዝነበረ ካብኡ ከምዚ ትሪኢ ከለኻሲ ካብ መካይን ምስባር ካብ ዓይንኻ ከተማ ትሪኢ ከለኻሲ ናይ ብሓቂ ዝምስገን እዩ ስለዚ ኣነ እዚ ዝግበር ዘሎ ናይ ብሓቂ ጽቡቕ እንታሽሙዩ መንግስቲ ኩሉ እቲ ሃጋፋት ብፍላይ ኣብ ውሽጢ ከተማ ዘሎ ተዝዕረሲ ዝበለፀ ዝብል ማለት አቶ በርሀ ገብረ መድህንን ወይዘሪት ነቢያት አድሓኖምን ብግዲኦም ጎደናታት ከባቢ ማርካቶ ምስተጸገነ ኣብ ርእስቲ ንምንቅስቓስ ዝፈጠሮ ምቹእነት ግርማት ከባቢ ናብ ንቡር ከም ዝተመልሰ ሓቢሮም እዚ ቦታስ ናይኒ ነው እዚ ከምዚ ተፋሒሩ ሕጂ ክጽገን ከሎ ብጣዕሚ ሕጎስ ኣነ ብወገነይ እንደገና ብብላጆ ከባቢ ከይደ ነይረ ብጣዕሚ ይሰርሕዎ ኣለዉ ሕጉሳት ኢና ብእውነት ናይ ብሓቂ ኣብዚ ከባቢታት ካልእ ከባቢታት እውን كم خمسة أصلسي نتن تشكركرتي نأجر نخلصي صبوا يريبل. يرجع لينيرو نسوي شجرير ولا نسمى كاين قال ما لا يشجرينيرو. حجينا تسجنا له طعمي أنا مسجن كلها زو أبقى السفر اللي متهزلها تسجن كا كلنا تسفاي. ቅድሚ ክራማት ብዝተጀመረ መስርሕ ምጽጋን ዝተበላሸወ ጽርግያታት ኣብ ከባቢታት ማይተመናይን ዕዳጋ ሓሙስን ዝነበረ ጸገም ከም ዝተኣልየ ዝሓበረ ክፍሊ ትሕተ ቅርጽ ዞባ ማእከል ከባቢታት ቪላጆን መስመርን ባጋልያኖ ሓዝሓዝን መጸበዪ ኣውቶቡሳት ከባቢ ካቴድራል ክለብ ኣዱሊስ ሚኒስትሪ ትምህርቲ ሲኔማ ሮማ ናቕፋ ሃውስ ከባቢ ትካል ኖራን ኣብ ሓጺር ግዜ ንምጽጋን እውን ምስ ኩባንያ ህንጻ ኣስቤኮ ውዕል ተገይሩ ከም ዘሎ ኣነጺሮም زي خبركم تعذبتي بزعبة زي توسق حبريت عن خبرنا كاب كفلت تحت غرتي زبا مأكل إن جيومترا سمرة اسمرون بتليفون كنو كوسينا كم يوم سيخا جيومترا سمرة هلو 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 سمعنا لها جيومترا هلو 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 زي تبلاشو قلنا تات كتم اسمرة خصجن جميرو خمزلو أبزينا خنكتاتلو صنيحنا تنكم بالشاون عايز تتقصى قلنا تات نتاي هلو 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 جميترا سمعني اللغة هلو هلو سمعني اللغة جميترا هلو زي خبركم تعذبتي مسمر تليفون رخيبنا لنا أب كفلت تحت غرسي زبا مأكل جميترا سمر اسمرون بتليفون كنو كوسينا هلو جميترا هلو ناب كال زيناتات كنسجرينا خبركم تعزفتنا
ኤርትራዊ አትሌት ፔትሮ ማሞ ኣብ መበል 40 ሃገራዊ ውድድር ምድያብ ጎቦ ሆሽ በልን ቀዳማይ ኮይኑ ተዓዊቶም ኣብቲ ን14 ሃገራት ዝወከሉ ኣስታት 500 ኣትሌታት ዝተሳተፉ ውድድር ኣትሌት ማሞ ነቲ ኣስታት 9 ኪሎ ሜትር ዓቐብ ብ41 ደቂቃን 38 ካልኢትን ብምዝዛም ሳልሳይ ዝቐልጠፈ ግዜ ኣብ ታሪኽ ውድድር ኣመዝጊቦም ኣብዚ ካብ ኣዝዮም በዳህቲ ውድድራት ምድያብ ጎቦ ምዃኑ ዝጥቀስ ውድድር ኤርትራዊ ዮሴፍ ተኽላይ ካልኣይ ፖላንዳዊ ኣንድሬዝ ዱልዝጋ ድማ ሳልሳይ ተርታሒዞም ውድድሮም ዛዚሞም ኣቐዲሙ ነቲ ውድድር 8 ግዜ ዝተዓወተሉን 7 ግዜ ብደረጃ ዓለም ጎብለል ምድያብ ጎቦ ዝተሰመየን ኒውዚላንዳዊ ጆናታን ሙያት ካብ ኤርትራዊ አትሌት ፔትሮ ማሞ ብ3 ደቂቃን 17 ካልኢትን ድሕሩ 7ይ ደረጃ ሒዞም